سلام كبرات تعزبتي كما كأنهم كل سلام وسناي كله تصفى قبر أمان تخستي لومي قريب لكم زلهو فيديو بزعبا بورتفوليو خوينو مالت بزعبا investment ناي حتصير وان investment ناي حتصير كنبيل كلنا ناي 15 عمد كخون خل ناي 3 عمد كخون خل نويح investment اب انفستمنتن اب تريدينج زتوكور فيديوتات اب ذا channel كقرب كجمري قدم حجي اذا channel واحد فيديوتات بزعبا داتا اتوكيرا تقرب نيرا كاب حجي نينيو جن اب انفستمنتن اب تريدينج زتوكور حبريتاتات استفعل عينت تمكروتات اناليسيس كقرب كفتني مالتي نلوم عنتي كم قداميت فيديو بزعبا سرارحه بورتفوليو مالت بولقنا كنغبرو نخيل ني انفستمنت نعنا يخون ندقنا كنغبرو نخيل كنغبر كمخري تمرتاوي مداي بزعبا بورتفوليو كنزاربينا حجي بورتفوليو نابنت بحانتي بنصا تركب ناي بورتفوليو تنغركا ويب سايت بورتفوليو فيجواليزر تبلالا نع كليك كنغبراينا ابزي اللاتنا ابز اناليسيس كيدنا باك تيست بورتفوليو خنبلاينا كفتلنا خنبلاينا ابزي باي ديفولت نتوم نزخونه سب كم مبعتاوي مبغس يزهبو خلو نزي نحنا ايدلينا نيو اديت غبرلنا خنبلاينا ابزي اديت بورتفوليو زبل ناب سيتينج مساتنا 10000 كم مبغس يغرتلنا لا ازي كاب 2016 كسا 2025 ني 10 عامات بورتفوليو سرح لنا غلبنا لنا كاش فلو كونتريبيوت ورحوي $300 هجبزي كونتريبيوشن فريكوينسي بلنا له ازي ورحوي مانزل غنبلاينا ريبالانس هيتقبر لنا بعلوك كم زلو يخيد 10000 كم مبقسي 300 ورحوي زاتو دحرينا بورتفوليو خيدنا ابزي حج خنفلط زلنا كما بقس اندينا نزارب زلنا زخونه سب ناي فاينانشال ادفايزر يكون ولاون بزعبا ستوك انفستمنت زفلت سب نزخونه سب كما خرو خلو ب S&P 500 مالت اب امريكا ليستد زخونه عبيتي 500 تتكالات او اتن اوافر نتن 500 عبيتي تتكالات كم حنتي اقحا وي كم حنت ستوك كم حنت بركي جيرو بركي كوازي كونس كم حنت ستوك جيرو ترنيفو يشطلكا ازي دما ETF يزبال كم حنت جنبيل مالتي هجي نحنا اتا ن 500 تكالات زحازت S&P 500 VOO اللاتنا نعا اينا هنقبر هجي ذا VOO سابينا تراي زي كونت كالوتون اللوا نابنت IVV ندحر غيرنا ناي بلاك روك اللنا كالون SPY تغيرناون بخال تكال زسرح زي S&P 500 علنا نحنا جن زو حدا وصايتات كله زخل بزحات انفسترات انفست زغبرلو ازناي فانغارد مالتي فانغارد S&P 500 نعو نبينو ابتناتنا بورتفوليو 100% كنغبرينا 100% نبين مسغبرنايو كنداي كم صالنا كم زغل اب 10 عامات كم رينا مالتي هيجي بزرعيو بورتفوليو اناليسيس ريزالت بلنا له كاب جانواري 2016 كسع زلنا اكتوبر 2025 ناي 10 عامات مالتي هيجي تا بورتفوليو ناتنا بورتفوليو نمبر 1 يلوالو VOO نبينا عمتاوي مستنحنا ككلتا 100 نوتو 26 غيرو اتاناتنا 10000 زنبرت 98 شح كم تبصح غيروا مالتي وي كم تبصح كوينا مالتي زي ولا ابزخن ريخ ولنا بديتيل كم زخن صالنا خيل اتي انكامناتنا ون كم زندا غبره عمتاو خرينا يخيل اتي 500 تكالات ابي سيكتورات وي صلاتات ابناي معدن ديو ابناي تكنولوجي ديو ابناي اندستري ديو ولا ابناي شقط ديو وزت ترفه ابي ابناي هيلث كير دي فاينانس دي ابي انفست كوينهم زلون ابز خرينا يخيل مالتي حنا امنت ذا تكنولوجي ندحرينا 30 شوعتن كميتي كابتن احنا اوافيرنا زلنا تكنولوجي ترايب لنا له
ኣብ ፋይናንስ እንድሕርኢና ድማ ኣብ ባንኪንግ ኢንሹራንስ ገለ ማለት እዩ እሱ ከዓ 12 ሚእታዊት ከምኡ እንዳበለ እዚ እውን እቲ ምምቕራሕ ናይቲ ገንዘብ ክነግረካ ይኽእል ማለት እዩ ሕጂ ብዘይካዚ ንሕና እዚኣታ መበገሲት ኩሉ ሰብ ዝዛረባ እንድዩ እስከ ቁርብ ከነ ማዕብላ ክንፍትን ኢና ነዛ 98 ሚእታዊት ዘላስ ልዕሊ 100,000 ከነብፅሓ ክንፍትን ኢና ማለት እዩ ኤዲት ኣቲና ኣብዚ እዛ ቫንጋርድ 100 ዘላ 50 ሚእታዊት ክንገብራ ኢና ኣብ ቴክኖሎጂ ጥራይ ዘተኮረ ETF እንድሕር ወሲኽናላ ንዕኡ እውን 50 ካብ 100 ንገብሮ ናይ ክልቲኡ ድማር 100 ካብ 100 ማለት እዩ ሕጂ ታናይ ዓንተወይ 26 ካብ 100 ዝነበረት ሕጂ 28 ሚእታዊት ኮይናላ እታ 10,000 ዘዋፈር ናይ 98,000 ዝነበረት ሕጂ 118 ኮይናላ ምክንያቱ ፍቲ መጀመርታ ቫንጋርድ ኣብ ዝነህለና 98 እያ ዘላ ኣብዛና ሕጂ ግን እቲ ናይ ቴክኖሎጂ ትካላት ምስ ወስኽናሉ 118 ኮይናትልናላ ማለት እዩ ሕጂ ናይ ቴክኖሎጂ ናይ ዓንተወይ እንድሕር ዘኪርና 37 ሚእታዊት ናይ ቴክኖሎጂ ነይሩ ኣብቲ ምምቕራሕ ናይቲ ገንዘብ ሕጂ ግን ኣብዚ እንተርኢናዮ ናብ 46 ሚእታዊት ገፁ ኸይዱ ምክንያቱ ናይ ቴክኖሎጂ ስለ ዝወስኽና ማለት እዩ ኣብዚ እውን ቁሩብ ምቅያራት ገይሩሎ ማለት እዩ ስለዚ ፖርቶፊልዮ ክትሰርሕ ከለኻ እዚ ከም መበገሲ እንድዩ እቲ ቀንዲ ምስጢር እንታይ እዩ ሓደ ነዚኣ ካብቲ ናይ ሕሉፍ ተመክሮ እንዳርኣኻ እቲ 10,000 ሲ ብዝሓሸ መገዲ ዝበዝሐ ከምፃልካ ዝኽእል እንታይ ETF እዮም ወይ ድማ ስቶክ እዮም እንዳቀያየርና ኣብ መጻኢ ክንፍትን ንኽእል ኢና ሕጂ ከም መበገሲ ነዚ ቪድዮ ኢለ ኣብዘን ክልተ ዘተኮረ ገይረ ኣለኹ ወላ እውን ሓንቲ ደሓን ከም መመላእታ ወላ ንኣብነት ኩሉ ሰብ ካብ ቅድሚ 20 ዓመት 30 ዓመታት ሒዙ ንቢል ጌትስ ዘይፈልጥ የለን ማይክሮሶፍት ማለት እዩ ወላ ማይክሮሶፍት ሕጂ እንድሕሪእቲናዮ ንኩሉ ደሓን መማዕረ ክንገብሮ ኢና ምእንቲ እንታይ ዓይነት ፅልዋ ከም ዘለዎ ክንሪኦ እተን ክልተ መበገሲ ጌርናና ኣለና ሓንቲ ስቶክ ግን ማይክሮሶፍት ኢቲና ኣለና ናይ ሰለስተ ድማር 100 ሚእታዊት ኣሎ ኣናላይዝ ክንብላ ኢና ሕጂ ታናይ አንተወይ 30 ሓንሳ 26 ሚእታዊት መፅያ ነይራ ኣብ ካልኣይ 28 ሚእታዊት ሕጂ ድማ ዳርጋ ናብ 32 ሚእታዊት መፅሎ ማለት እዩ እቲ ገንዘብ ቀዳሚት 98 ነይራ ብድሕሪ 118 ነይራ ሕጂ ዳርጋ 150,000 ኮይናላ ማለት እዩ ጅራዮ ምስትኒ አንተወይ መጀመርታ ዝኸፈትናዮ ዝሰርሐናዮ ማዕረኽ እንደይ ለውጥ ምፅኡ ንሓንቲ ማይክሮሶፍት ብምእታው ማለት እዩ ኣብዚ እቲ ዝተፈላለየ ዲቴይልስ ክነግረካ ይኽእል ሕጂ ኣብ ቴክኖሎጂ ናብ 65 ሚእታዊት ገጻ ኸይዳ ምክንያቱ ማይክሮሶፍት ንባዕሉ ብሙሉኡ ቴክኖሎጂ ስለ ዝኾነ ኣብቲ መጀመርታ 37 ዶ 24 ገለን ሚእታዊት ዝነበረ ሕጂ 65 ሚእታዊት ኣብ ቴክኖሎጂ ኮይኑ ነዚ ብሙሉኡ ክሳይ ገይርዎ ኣሎ ማለት እዩ ኣብቲ ፖርቶፊልዮ ብዘይካ እቲ ገንዘብ ዘምፃልካ ኣብዚ ምምቕራሕ ናይቲ ክሳይ እውን ኣገዳሲ እዩ ኣብ ቴክኖሎጂ ጥራይ እንድሕር እምብዛ ዛይዱ ቴክኖሎጂ ብብዙሕ መጠን ክጎድል ከሎ ነቲ ናትካ ፖርቶፊልዮ እውን ከም ዝኻስዩ ኣብ ግምት ኢቲና ነዚ ምምቕራሕ ኣገዳስነቱ ርኢና ጽቡቕ ጌርና ክነመቃርሖ ኣለና ማለት እዩ ካልእ ክርስዓ ዘይብለይ ኣብዚ ዳሕራይ ኣብ ቀጻሊ ብዙሕ ክዛረበላ ይኽእል እዛ ሻርፕ ሬሽዮ ትብል ዘላ ኩሉ ግዜ እዚኣ ልዕሊ ሓደ ክትከውን ኣለዋ እቲ ጥዕና ናይቲ ፖርቶፊልዮ ማዕርክ እንደይ ጽቡቕ ኣሎ ዝተረጋገፀ ፖርቶፊልዮ ከምዃኑ ልዕሊ ሓደ ሚእታዊት እንተኮይናያ ማለት እዩ ስለዚ ከምዚ እንዳገበርና ፖርቶፊልዮ ክንሰርሕ ንኽእል ብቻርት መገዲ እውን እንድሕርኢናዮ መጀመርታ ዘምፃናያ VOO ያ ትብል ነይራ VOO እንድሕርኢናያ እዚኣ ትመስል ካብ 2015 ኣብዚ ነይሩ ካብዚ VOO በይኑ እንድሕርኢናዮ ኣብ 3600 መዓልታት which means 10 መዓልቲ ማለት እዩ ኣብ 10 መዓልቲ ኣብ 10 ዓመት ኣብ 10 ዓመት 226 ኣምፂ ተቐዳመይቲ VOO ዝበልናያ ማለት እዩ ነዚ ቻርት ብከምዚ ሕንፃፅ መገዲ ክንሪኦ ንኽእል ብከምዚ መሳውን ክንሪኦ ንኽእል ወላ እውን በቲ ንቡር ትሬደራት ዝርእይዎ ከዓ በዚ ካንድልስ እንዳገበርና እውን ክንሪኦ ንኽእል እቲ ጉዕዝኡ ክብን ለጠቕን ኣለዎ እንተኾነ ግን ንርአዮ ከመይ ገይሩ ክሳይ ይገብር ማለት እዩ ድይብ
ሕጂ ትክልተ ሚእቲ ወርሓዊ ነበርኩቶ ዘለና ኣብዝን ወርሒ ከክልተ ሚእቲ እንዳገበርና ክንገዝእና ኣበይ ሕጂ እተን ክልተ ሚእቲ ርብሐ እንርእየን መሲልኩም ኣብዚ ዝወድቕ ዘሎ እንድሕር ክልተ ሚእቲ ዘይትእቱ ተኾይንካ ከይ ገዛእኻዮ ሓንሳ ምስ ገዛእኻስ ካብቲ ናቱ ምድያብ ጥራይካ ትጽበ ዘለኻ ከክልተ ሚእቲ እንተኾይኑ ግን ክጎድል ከሎውን እንዳገዛእኻ እቲ ናትካ ሸር እቲ ብርኪ እንዳበዝሐ ስለ ዝኸይድ ብዙሕ ትረብሓሉ ማለት እዩ ኣብ ናይ ኪኪኪው እንድሕር ርኢና እውን ኣብታ 10 ዓመት ክንደይ ካብዚ ከባቢ ትሒዙ ኣብ 10 ዓመት 3654 መዓልታት ትብለና ኣላ 10 ዓመት ምዃኑ እዚ 450 ሚእታዊት ደይቡ ማለት እዩ ማይክሮሶፍት ከም ሳልሳይ ኣምፂናዮ ነርና ማይክሮሶፍት ተርእናዮ ድማ ኣብ 10 ዓመት ካብዚ ከባቢ 10 ዓመት ክንደይ ደይቡ ማለት እዩ 900% ደይቡ ማለት እዩ ስለዚ ከምዚ እንዳገበርካ ፖርቶፊሊዮ ክትሰርሕ ትኽእል ኢኻ ኣብ መጻኢ ግን ብዘይካ ዚኣተን ዝተፈላለዩ ዓይነት ካልእ ብሉጻት ETF ወይ ድማ ስቶክ እንዳእተና እቲ ፖርቶፊሊዮና ከመይ ጌርና ክንሰርሕ ከም ንኽእል ክንዕቢ ከም ንኽእል ኣብ ቀጻሊ ክንርኢና ንሎሚ ዝበልኮ ሓበሬታ ብዛዕባ ፖርቶፊሊዮ ኮንስትራክሽን ግን ኣብዚ ኣኽለኒ ሰላም ወሰናይ ምስ ኩላትና